ነዛ ኣጠቓቕማ ኮምፒውተር ብቐሊል ኣገባብ ትብል መጽሓፍ ንምግዛእ ብኦንላይን መንገዲ መጀመርታ ኣብዚ ዌብሳይት እዚ ንመጽእ፣ www.milistech.com። ብምቕጻል ኣብዚ ባይ ናው ዝብል ዘሎ ኣብዚ ንጥውቕ። ድሕሪኡ ከምዚ ዝመስል ይመጸልና። እዚ ከዓኒ እቲ ናይ ባንክና ዲቴይልስ ወይ እቲ ናይ ባንክና ሓበሬታን ኣድራሻናን ብምእታው ኣብዚ ክንከፍል ንኽእል። ንኣብነት ኣብዚ ዩናይትድ ኪንግደም ይብል ኣሎ። ኣብ ዝተፈላለየ ካልእ ቦታ ንነብር ድሕር ኮይና መሪጽና እቲ እንነብረሉ ሃገር ንመርጽ። ብምቕጻል እቲ ንኸፍለሉ ዘለና ካርድ እንታይ ምዃኑ፣ ንኣብነት ቪዛ እንድሕር ኮይኑ ኣብዚ ቪዛ ንጥውቕ። ድሕሪኡ እቲ ናይ ካርድና ናምበር፣ እቲ ነዊሕ ቁጽሪ፣ እቲ 16 ብቕድሚት ዘሎ ነዊሕ ነጥቡ ማለት እዩ። እዚ ነዊሕ ቁጽሪ። ብምቕጻል እቲ ኤክስፓየር ዝኾነሉ መዓስ ምዃኑ፣ እቲ ኤክስፓየር ዝብል ኣሎ ኣብቲ ካርድና ተጻሒፉ። እዚ CSC ዝብል ዘሎ ከዓኒ ነታ ካርድና ብድሕሪት ምስ ገምጠልናያ፣ ከምዚ ኣብ ስእሊ ንሪኦ ዘለና ሰለስተ ቁጽሪ ኣለዋ ብድሕሪት። እተን መወዳእታ ነታ ካርድና ብድሕሪት ምስ ገምጠልናያ ሰለስተ ቁጽርታት ኣለዋ። ነተን ሰለስተ ቁጽርታት ኣብዚ ነእትዎ። ብምቕጻል እቲ እንነብረሉ ኣድራሻ ገዛና ኣብዚ ነእትዎ። እቲ ኣብዚ ነእትዎ ኣድራሻ እንድሕር ናብኡ ክመጽእ ድሕር ደሊና እቲ መጽሓፍ ናብዚ ሕጂ ነእትዎ ዘለና ኣድራሻ ናብዚ ድሕር ክመጽእ ደሊና እዚኣ ሴም ትብል ዘላ፣ ሴም ኣስ ቢሊንግ ኣድረስ ትብል ዘላ እዚኣ ቲክ ንገብራ። እዚኣ ቲክ እንድሕር ጌርና ካልኣይ ግዜ ናይ ኣድራሻ ምጽሓፍ ኣየድልየናን እዩ። ስለምንታይ ኣብዚ ንጽሕፎ፣ እቲ ኣብዚ ንጽሕፎ ኣድራሻ ናብኡ እያ ክትመጽእ እታ መጽሓፍ ማለት እዩ። ብምቕጻል ቴሌፎን፣ ኢሜይል ጽሒፍና ኣብዚ ፐይ ንብላ። ፐይ ምስ በልናያ እታ መጽሓፍ ክንገዝኣ ንኽእል። ሓንሳብ ፐይ ኢልና ምስ ጠወቕና እታ መጽሓፍ ባዕላ ናብ ገዛና ክትመጽእ ማለት እዩ። ድሕሪ እዚ ንገብሮ ነገር ሓንቲ የለን። ሓንሳብ ምስ ከፈልና እታ መጽሓፍ ኣብ ገዛና ትመጽእ። በዚ መንገዲ እዛ መጽሓፍ እዚኣ ክንገዝኣ ንኽእል።